ፈለስቲ ብዙሕ ግዜ ዝብልዎ ዝነበሩ ተግሳጽ እናደገመ ኸኣ፣ "ኪድ፣ ከምዚ እንተ ጌርካያ ትሳቐያ ኣለኻ" ይብሎ ነበረ። በትሩ ሒዙ ቅርብ ኢሉ ኸኣ ነታ ኣንጭዋ ዘቢጡ ይገድፋ እሞ፣ ኣብ ምድሪ ልንቅጥ ኢላ ምስ ተረፈት፣ "እንሃልካ በል፣ ከምዚ እዩ ዝግበር" ይብሎ ነበረ። ጻዕድው ግን ብጭካነ ወይ ክፉእ ትርኢት ከርኢ ኢሉ ኣይኮነን ከምኡ ዝገብር ዝነበረ። ኣንጭዋ ንእኡ ከም ሓደ መጻወቲ ስለ ዝነበረት እምበር፣ ምእንትዚ ሓደ ሓደ ግዜ እታ ኣንጭዋ መይታስ ምንቕ ዘይትብል ኮይና ክሪኣ ከሎ፣ በቲ ዳርጋ ዝሃነተ ኣዒንቱ ንማርቆሳይ ቁሊሕ እናበሎ፣ "ንምንታይ ትጭፍልቓ? እጻወተላ ዶ ትርእየኒ ነበርካን?" ዝብሎ ይመስል ነበረ። እቶም ፈለስቲ ንማርቆሳይ ንበይኑ ወይ ምስቶም ንኣሽቱ ፍጥረታት ናብ ምዝርራብ ኣቕሊቡን ኣድሂቡን ክርእይዎ ከለዉ፣ እናተደነቑ ነንሓድሕዶም፣ "ካን ቅዱስ ኣቡነ ኣግኣዚ ብንእሽቶኦም ከለዉ ይመስል ኣንቱማት" ይበሃሃሉ ነበሩ። ኣቡነ ኣግኣዚ ንዝኾነ ፍጥረት እንስሳ ብዙሕ ዝፈትዉ ቅዱስ እዮም ዝነበሩ። ጻጸ ወይ ሓሳኹ ኣብ መገዲ ለመም ክብሉ እንተጸንሕዎም፣ ንሳቶም ከኣ "ከማና እግዚኣብሔር ዝፈጠሮም ኣሕዋትና እንድዮም" እናበሉ ከይረግጽዎም ካብቲ መገዲ ኣልጊሶም ይሓልፉ ነበሩ። ማርቆሳይ ከኣ ልክዕ ከም ኣቡነ ኣግኣዚ ነበረ። ሸኸም ዝኸበዶ ጻጸ እንተረኸበ፣ ኣልዒሉ ክሳዕቲ እንዳኡ የብጽሖ ነበረ። ሓደ ሓደ ግዜ ግን ነገር ቆልዓ እቶም ጻጸ ኣዕገንጊኖም ስራሖም ከቋርጹን መገዲ ከም ዝጠፍኦም ዕውንውን እናበሉ ክጎዩን ምእንቲ ክሪኦም ኢሉ ነቲ ኣፍ እንዳኦም ብጭቃ እናዓበሰ ይጭክነሎም ነበረ። ማርቆሳይ ክጻወት ከሎ ወትሩ ግዜ ሓደ ዘይረአ ብጻይ ኣብ ጎኑ ከም ዘሎ ኣምሲሉ ይሓስብ ነበረ። ንሱ ኸኣ ሓደ ክንድኡ ዝዕድሚኡ ንመፈለምታ ግዜኡ እተላለዮ ቆልዓ ነበረ። ነገሩ ከምዚ እዩ። ሓደ ስድራ ካብ ሓደ ዓዲ ናብ ሓደ ዓዲ ይግዕዙ ነበሩ እሞ፣ ማይን ካልእ ዘድልዮም ነገራትን ምእንቲ ክረኽቡ፣ ኣብቲ ጥቓ ገዳም ክሓድሩ ካብቶም ሓለቓ ፍቓድ ረኺቦም ነበሩ። ካብቶም ስድራ እቲ ዝነኣሰ መሰታ ማርቆሳይ ኣቢሉ ዝኸውን ኣማኑኤል ዝበሃል ቆልዓ ነበረ። እዞም ክልተ ቆልዑ ምስ ተራኸቡ፣ ንሓያሎ ግዜ ብሓንሳእ ክጻወቱን ክዛረቡን ክኢሎም ነበሩ እሞ፣ ኣማኑኤል ንማርቆሳይ፣ "ሕንቅል ሕንቅሊተይ ዶ ክነግረካ?" በሎ። እቲ ኸኣ፣ "ሕራይ ንገረኒ" በሎ እሞ፣ "በል ሕንቅል ሕንቅሊተይ፣ መሰነይተይ፣ ኮፍ እንተበለት ለተንኪኤል፣ ሓፍ እንተበለት ራእሲ ሚካኤል ፍለጠለይ" በሎ። ማርቆሳይ፣ "ኣይፈልጦን እየ፣ ንገረኒ" በሎ። "ኣድርረኒ፣ ተደረር፣ ብወንዲ ዶ ብኳና?" "ብወንዲ።" "ወንዲ ዝበለ ወንዲ ይሃቦ፣ ኳና ዝበለ ኳና ይጽቀጦ፣ ከም ሰፍኢ ገልብጦ፣ ከም ማዕጺድ የጎብጦ፣ ደርሆ ምስ ጨጨውታያ" በሎ እሞ፣ ማርቆሳይ፣ "ዋይ፣ ኣታ ከመይ ጌርካ ፈሊጥካዮ?" እናበለ ተደነቐ። ካልእ ከኣ ንገረኒ ምስ በሎ ኸኣ፣ "ኣባ ዝዕንድፍ ብኾፉ ዝነድፍ እምኒ፣ ኣባ ንዕዊ ሰለፍ ሃሪሙ ዝእዊ ኣርሓ ደርሆ፣ እኽሊ በሊዑ ማይ ዘይሰቲ ነቐዝ፣ ስሙን ድምጹን ሓደ ኳኽ፣ ለይቲ ተሰሊማ ቀትሪ ትቕንጠጥ ሰማይ፣ መይቱ ዝትንስእ ሓውዩ ዝስዕስዕ ዓረዛዝነ፣ ንእሽቶ ዕንዱ ምስ ኣስናኑ ተወሊዱ ኳኺቶ፣ ዋልታ እናገተረ፣ ኲናት እናወርወረ፣ ጽብጦ እናንበረ ዝኸይድ ዱባ፣ ክልተ ኣሕዋት፣ ሓንቲ ዕውርቲ፣ ሓንቲ ጸማም፣ እዝንን ዓይንን፣ ኣደይ መዓያ ሰለፈን ቀፊጸን ዝዓያ ዕንቅርቢት" እናበለ ንኹሉ ኣድርረኒ እናበለ ፈትሓሉ እሞ፣ "ክንደይ ዝፈልጥ እዩ" ኢሉ ብፍጹም ተደነቐ። ድሕሪኡ ኸኣ፣ "ኣማኑኤል ጽውጽዋይከ ትፈልጥ ዶ?" ኢሉ ንማርቆሳይ ጠየቖ። ንሱ ኸኣ፣ "ኣይፈልጥን፣ ንገረኒ እንዶ" በሎ። ኣማኑኤል፣ "ሕጅስ ክኸይድ እየ" በሎ። ማርቆሳይ፣ "በጃኻ እባ ንገረኒ" ኢሉ ምስ ተላመኖ ግን፣ ሓያሎ ጽውጽዋይ ነገሮ። ጽውጽዋይ ወደኮይ ጽልማይ ኢሎም ጀመሩ። ኣማኑኤል እዚ ዝስዕብ ኣዘንተወሉ። ቀደም ያኢ ቅንፍዝን ኣህባይን ብዕርክነት ይነብሩ ነበሩ። ክነብሩ ክነብሩ ሓደ መዓልቲ ቅንፍዝ ከም ኣመሉ ናብ ግራት ዕፉን ክበልዕ ከደ እሞ ኣብኡ ቀቲሎሞ ሞተ። ኣህባይ ሞት ቅንፍዝ ዓርኮም ምስ ተረድኡ ብመሪር ሓዘኑ፣ በዚሖም እውን ኣብ ቀብሩ ተጸንበሩ። ሬሳ ናብ ቅርዓት ዓዲ ምስ ወጸ፣ ዓራት ኣብ ማእከል ቀባራይ ብኽቢ ኮይኑ ክብከ ከሎ፣ ቅንፍዝ ክልተ ኣዋልድ ነበራኦ እሞ፣ ሓንቲ ካብአን ወየ ወየ በለት። በኻያይ ኩሉ ጸጥ በለ። ድሕሪዚ ጓል ቅንፍዝ፣ ኣቦየ ኣቦየ ቅንፍዛዛ፣ ኣበዮ ኣውሊ ኣበዮ ጠዛ፣ ኣበዮ ዓውል ኣበዮ ሃቦ፣ ደርጊ ስኖም ጸባ ኣልቦ ዝርከቦ፣ ኢላ መዓንጣ ዝቕንጥስ መልቀስ ኣልቀሰትሉ። ኣህባይ ብመልቀሳ ብፍጹም ተደኒቖምን ተሓጒሶምን፣ ባህ በሊ፣ ክላእ፣ ጸላኢናኸ ማይ ይድለ፣ ኣንታ፣ ንሕናስ ውሉድ ኣለዋና ዶ ክንብል ኢና? ውሉድስ ቅንፍዝ ዓርክና ይለደን እምበር፣ ቅንፍዝ እንቋዕ ደኣ እዚኣተን ዝመስላ ውሉድ ገደፈ እምበር፣ ሞትስ ከም ሃገሩ ዳርጋ ዘይሞተ'ዩ፣ ተበሃሃሉ። ዓርኮም ቀቢሮም፣ ኣማሴኦም ኣየ ጓል እናበሉ ንዓዶም ተመልሱ። ኣብ ጥቓ ዓዲ ምስ በጽሑ፣ ካብተን ዓዲ ዝወዓላ ሓንቲ ቃውጭ፣ ኣቦየ ኣቦየ እናበለት ነቦኣ ተቐበለቶ። ንሱ ግን፣ ክልል ግሲ፣ ገጽኪ ትርሓቕ፣ ንስኻትክን ከኣ ውሉድ ተባሂልክን መንደፍ ትኾስትርክን፣ ውሉድስ ቅንፍዝ ዓርክና ደኣ ይለደን እምበር፣ እናበለ ገኒሑ ምቕራብ ከልኣ። ወያ ቃውጭ፣ ኣቦኣ ዘይጠባዩ ገጽ ክኸልኣን ምቕባል ክኣብያን ምስ ረኣየት ሰንቢዳ፣ ዋእ፣ ኣንቱም ኣቦ፣ እንታይ ደኣ ኾይንኩም? ደሓንኩም ዶ? እናበለት ደው በለት። ንሱ ኸኣ ተጸዊጉን ኣዒንቱ ፍጢጡን እናጠመታ፣ እንታይ ደኣ ኾይንኩም ከኣ ትብለኒ? ዘይከውን ደኣ ደሓነይ ዶ? ጓል ቅንፍዝ ግዲ? ኣቦየ ኣቦየ ቅንፍዛዛ፣ ኣበዮ ኣውሊ ኣቦየ ጤዛ፣ ኣበዮ ዓወል ኣቦየ ሃቦ፣ ደርጊ ስኖም ጸባ ዒልቦ ዝርከቦ፣ ኢላ ህዝቢ ክትውድእ ደልያ ውዒላ፣ በላ። ቃውጭ ከምኡ ምስ በላ፣ ዋይዞም ኣቦይስ፣ እዚ ደኣሉ ክንድዚ ዘኾረየኩም? ኣይትሙቱ ደኣ እምበር፣ ንሕናስ ካብኡ ዝበልጽ ዶ ኣይመልቀስናልኩምን? በለቶ። ያእ፣ እሞ ከምኡ ቢልኪ መልቀስክለይ? እንታይ ኮይነ ደኣ ዘየልቅሰልኩም? ሽዑ ጋውና ጥንቅልዒት ፍንሽር እናበለ፣ በሊ ሃየ መይተ እስኪ ኣልቅስለይ፣ በላ። ንሳ ኸኣ፣ ኣቦየ ኣቦየ ብርክሽላ፣ ከይሓረሰ ዝበልዕ መሸላ፣ በዓል ድልቢ ኩዕንቲ፣ በዓል ኣደራሽ በዓቲ፣ ኣበይ ወዓለ ኣበይ ሓደረ ዝብልዎ ከም መኳንንቲ፣ ኢላ ኣልቀሰትሉ። ጋውና ሽዑ ብድድ ኢሉ ብታሕጓስ፣ ሃሃሃ ኢሉ እናሰሓቐ፣ እሰይ እሰይ፣ ንዕኒ እስኪ እዛ ጓለይ፣ እናበለ ሓቒፉ ሰዓማ ይበሃል። እዚኣ እንተረሳዕካ ሞት ትረስዕካ፣ እዚኣ እንተዘከርካ ገዓት ጠስሚ ትዘክርካ፣ በሎ። ማርቆሳይ ነዚ ክሰምዕ ሃነን ይብል ነበረ እሞ፣ ውድእ ምስ ኣበለ፣ ከምዚ ካብ ድቃስ ብር ኢሉ ዝትንስእ እናተበራበረ፣ ካልእ ክነግሮ ለመኖ። ኣማኑኤል ከኣ፣ ሓደ መዓልቲ ያኢ ኣርሓ ደርሆን ዓንከባርን ተራኸቡ። ሰላም ሰላም ተበሃሂሎም ተጠያየቑ። ደሓር ናብራና ከመይ ከም ዝኾነ እንዶ ንፈታተን ተበሃሃሉ። ብኣኡ ተሰማሚዖም ቅድም ዓንከባር ኣእንጊድዎ ቀነየ። ነርሓ ደርሆ መዓት ኩዕንቲ ኣብ ዝርከቦ ጎልጎል ወሰዶ። ጸጻሕቲሩ እውን ጭንጭራኡ ክስንጠቕ ክሳብ ዝደሊ ኣጽገቦ። ካብኡ ጽሩይ ዛራ ኣብ ዘለዎ ሩባ ኣውሪዱ፣ ልቢ ዝመልስ ዝሑል ማይ ኣስተዮ። ጸሓይ ምስ መረረ፣ ዝሑል ጽላልን ጥዑም ንፋስን ኣብ ዘለዎ ጽምዋ በረኻ ወሰዶ እሞ፣ ኣብኡ ዝህውኽን ዘፍርህን ዘይብሎም እናዋግዑ ኣዕርፍ ወዓሉ። ኣጋ ምሸት ምድሪ ምስ ወልወለ ኸኣ፣ ናብ ኩዕንቶም ተመሊሶም ጸጻሕቲሮም ከም ልቦም ትምትም ኣምሰይዎ። ምድሪ ምስ ዓረበ እቲ ቆቋሕ ንጋሽኡ ጭም ኣብ ዝበሉ ጡና ገረብ ወሲዱ ብጽቡቕ ኣሕደሮ። ኣርሓ ደርሆ ከምዚ ኢሉ ሳልስቲ ክጸንሕን ክምጨንን ምስ ቀነየ፣ በቲ ዝገበረሉ ግርም ዝኾነ እንግዶት ንዓርኩ ኣመስጊኑ፣ ብናብርኡ እውን ብፍጹም ተደኒቑ፣ "በል እምበኣር ናብራኻስ ፈቲናዮ፣ ናብራይ ከኣ ከርእየካ ንዓናይ" ኢሉ ሒዝዎ ንዓዲ ኣተወ። ኣብኡ ሓሰር ንፋይ ወዲ ሓሰር ንፋይን ጓሓፍ ጎድፍን እናጻሕተሩን ዝኣቱን ዝወጽእን ኩት ተኾስተራ ኢሉ ዝረኸበ ኣቕሓ እናደርበየሎምን ሸኾርተት ክብሉ ጸላም መዓልቲ ወዓሉ። ጉርደ ምርድን ገለ ሓሰኻ ደንበን ለቓቒሞም ኣብ ገልዒ ዝገበሩሎም ረሳሕ ማይ ሸርቢጦም ሓጎፍጉፍ ኣበሉ። ንምሸቱ ኣብ ዕርፊ ነዊት ተሰቒሎም ተሳፈሩ። ንቅዋ ደማሙ እናሰከፎም ቀትሪ ካብ ፈቐዶ ጎድፍን ድኹዕን ዝለገብዎም ባልዕ ድቃስ ከሊኦሞም፣ ምሉእ ለይቲ ዓይኖም ከይከደኑ ለይቲ ሓራሳት ሓደሩ። ኣጋ ጽባሕ ክኸውን ከሎ ኣርሓ ደርሆ ንወዮ ዕድሙ፣ "ዓርከይ፣ ደጊምስ ምድሪ ጸቢሑ እሞ ንጎይተተይ ከተንስእ ክንቁፍ ቅደለይ" በሎ። ኣትዩ ኸኣ፣ "ዋእ፣ ለይቲ ምድሪ ደኣ እንተ ዓርከይ፣ እንታይ ንቅዋኡ? ናይ ደሓን ዶ?" በሎ። ደርሆ ኸኣ ኩሉ ሳዕ ከምዚ እዋን ምስ ኮነ ነቁየ ንጎይተተይ ምትንሳእ ስርሐ እዩ በሎ። ዓንካባር እዚ ምስ ሰምዐ ብፍጹም ገሪምዎ፣ "ቀትሪ ከምቲ ኢልካ ውዒልካስ፣ ለይቲ ከምዚ ኢልካ ሓዲርካስ፣ መሊስካ ኸኣ ጎይተትካ ለይተ ለይቲ ነቂኻ ክተተንስእ? ክላ ወደይ፣ ብልዕኻ ግልፈ ግልፊ፣ ንብረትካ ዕርፊ ዕርፊ፣ ድግማ ኸኣ ተራእዩካ ለይቲ ምድሪ ደርፊ። ኣኻእሎ ይሃብካ እምበር ንብረትካስ ዝከኣል ኣይኮነን" ኢሉ ገዲፍዎ ኸደ ይበሃል ምስ በሎ፣ "እዚኣ እንተረሳዕካ ሞት ትረስዕካ፣ እዚኣ እንተዘከርካ ገዓት ጠስሚ ትዘክርካ" ኢሉ ኣማኑኤል፣ "በል ደሓን ወዓል ከይደ" እናበለ ካብቲ ኮፍ ኢሉሉ ዝነበረ እምኒ ሓፍ በለ። "ማርቆሳይ፣ ካሊእ የብልካን?" በሎ። "መሊኡ እባ ኣሎኒ። እሞ ንገረኒ እንዶ። ሕጅስ ሓንሳእ ኩዕሶ ንጻወት" ኢሉ ካብ ጅብኡ ኩዕሶ ኣውጺኡ ንላዕሊ እናደርበየ ክቖልብ ጀመረ። ደሓር "ንዓ ተወሰጥ ንጻወት" በሎ። ከመይ ከም ዝኾነ እውን ገለጸሉ። እናሓንሳእ ሓዲኦም፣ እናሓንሳእ ከኣ ሓዲኦም እናሰረሩ ሓያሎ ምስ ተጻወቱ፣ ማርቆሳይ፣ "በል ሕጅስ ይኣኽለና፣ ጽውጽዋይ ንገረኒ" በሎ። ኣትዩ ኸኣ፣ "በል ነበረያ ነበረ" በሎ እሞ፣ "እንታይ ነበረ?" በለ ማርቆሳይ። "እንታይ ነበረ?" በለ ማርቆሳይ። "ቀደም ያኢ ሓንቲ ኣድጊ ነበረት። ሓደ ለይቲ ምሳሓ ሒረረ ነቐለት። እተን ኣሓ በሊዐን ምስ ጸገባ፣ እቲ ዋንአን ናብ ደምበኤን መለሰን። እታ ኣድጊ ግን ከይፈለጠት ሳዕሪ ዓኾር ረኺባ፣ ንዕኡ ሓኾም እናበለት ክትበልዕ ተረፈት። እሞ ኣብኡ ኸላ ዝብኢ ደበኽ ኢሉ መጽኣ። ምስ ረኣየቶ ብር ኢላ ሰንበደት። እቲ ዝብኢ ገሪምዎ፣ 'ዋእ፣ ናትኪ ነገርስ ገሪሙኒ እኳ። ንስኺ ደኣ በዚ እዋን እዚ በይንኺ ኣብዚ እንታይ ትገብሪ? በሊ እስኪ ሓቂ ተዛረቢ። ንዓይ ንዒቕኪ ዲኺ ወይስ ብርሃን ወርሒ ኣሚንኪ ኣብዚ ዝተረፍኪ?' በላ። ወያ ምስክነይቲ ኣድጊ ብረዓድ እናንቀጥቀጠት ቀልጢፋ፣ 'ብርሃን ወርሒ ኣሚነ እባ' ኢላ መለሸት። ዝብኢ፣ 'ዶ በሊ ደሓን፣ ንሎሚ ምሒረኪ ኣለኹ። ድሕሪ ደጊም ግን ከምዚ ዝበለ ጌጋ ከይትደግሚ፣ እንተዘየሎ ወይልኺ' በላ። ኣድጊ ልባ ተመሊስዋ፣ 'የቐንየለይ' እናበለት ከተመስግን ድንን ክትብል ከላ፣ ጥራጥ ሰተዃ እሞ፣ ዝብኢ፣ 'ተው፣ ተወጠጢ' እናበለ ዘሊሉ ብለምለም ኩሊታ ለፍ ኣቢሉ በዝበዛ ይበሃል በሎ እሞ፣ ማርቆሳይ ብሓደ ኣፉ ተመሲጡ፣ "በጃኻ ካልእ ከኣ ንገረኒ" በሎ። ኣማኑኤል ከኣ፣ "ጽናሕ በል እምበኣር፣ ሕጂ መርዓ ኣህባይን ኣንበሳን ክነግረካ። ቀደም ያኢ ኣህባይ ምስ ኣንበሳ መውስቦ ክገብሩ ሓሰቡ። ዓዲ ኣንበሳ ጓል ክህቡ፣ ዓዲ ኣህባይ ጓል ክወስዱ መርዓ ተቋጸሩ። መዓልቱ ምስ በጽሐ፣ ኣህባይ ተኣኪቦም መርዓ ወረዱ። ኣብቲ ቅርዓት ዓዲ ምስ በጽሑ፣ ወኻርያ ዝመራሒተን ኣዋልድ ከበሮ እናሃረማ ተቐበላኦም። ክደርፋ ከለዋ ኸኣ፣ ወዲ ኣራይ ኩዕንቲ፣ ወዲ ዘራፍ ነዳእቲ፣ ምእታውስ ኣቲኻያ፣ ምውጽኣማ ረኣያ እናበላ ሄር ይብላ ነበራ። በቲ ሓደ ወገን ከኣ፣ ግሩም ረኣና፣ ግሩም ረኣና እናበሉ በዓል ኣባ ጉምባሕ እምብልታ ይወቕዑ ነበሩ። ኣህባይ እቲ ደራፎ ዝብላኦ ዝነበራ ከየስተውዓሉ ሆ እናበሉ ናብ ዳስ ኣተዉ። ኣብኡ ኩሎም ኣራዊት ተዓዲሞም ሆጭ ኢሎም ጸንሕዎም እሞ፣ ኣህባይ ብዙሕ ደንገጹ። ሓርማዝ ኣቦ ዳስ፣ ነብሪ ኣጋፋሪ፣ ዝብኢ ኣሰላፊ ኮይኖም ነበሩ። ሓንቲ ዋጭል ነዞም ኩሎም ኣራዊት ምስ ረኣየት ሰንቢዳ ውጭጭ በለት። ሽዑ ነብሪ፣ "ስቕ በሊ፣ ተዘግሒ፣ ዘይቅጽዕቲ፣ ኣብ ቅድሚ ክንድዚኣቶም መኳንንቲ ተእዊ" እናበለ ካብ ሕቑፉ ኣዲኣ መንዚዑ ብጎረሮኣ ሒዙ ኣፍርጥ ኣቢሉ ቆርጠማ። ሓደ ጋውና እዚ ምስ ረኣየ፣ "ክላእ፣ ኣብዚ ዳስ ደሓን የልቦን" ኢሉ ብድድ ኢሉ ክሃድም ጀመረ። ሽዑ ዝብኢ ነጢሩ፣ "ዞማይ፣ ህበይ ስጋ ሒዝኩም ናበይ?" እናበለ ብመዓኮሩ ዓትዒቱ ፈዘግ ኣበሎ። ካብኡ ያኢ ንኹሎም ሓሒዞም ኩስትር ኣበልዎም ይበሃል። ድሕሪኡ ኣማኑኤል፣ "በል ሕጅስ ደሓን ወዓል ከይደ" እናበለ ክኸይድ ደለየ። ማርቆሳይ ግን፣ "በጃኻ ሓንቲ፣ ሓንቲ ጥራይ ንገረኒ እሞ ክትከይድ" በሎ እሞ ናይ ዘኽታም ማሕስእ ኣዘንተወሉ። ቀደም ያኢ ሓደ ዘኽታም ማሕስእ ነበረ። ሓደ መዓልቲ ኣብቲ ማዕዶ ዓዲ ጠጠም ክበልዕ ውዒሉ፣ ኣጋ ምሸት ንዓዱ ክኣቱ ከሎ፣ ኣብ ሓንቲ ጸባብ ክሳድ ምስ ወኻርያ ጎፍ ጎፍ ተበሃሃሉ እሞ፣ እቲ ማሕስእ ብር በለ። ተቐዳዲሙ ኸኣ፣ "ከመዓልኪ ኣንቲ ጓል ድቡስ ራኻ፣ ዘኽታም ማሕስእ ያኢ ትበልዒ ኣብ በረኻ?" ኢሉ ጠየቓ። ንሳ ኸኣ ድምብርጽ ከይበላ፣ "እንተ ቀደም እሞ ብሓቅኻ፣ እንተ ሎሚ ግን ፈውሲ ሰትየ ንዕምርኻ" በለቶ። ንሱ ኸኣ፣ "እሞ ብዘይ ካራ ሓሪድኪ ብዘይ ሓዊ ዶ ክትበልዕኒ ኾንኪ? ካራን ሓውን በሊ ከምጽኣልኪ ሕደግኒ" በላ። "በል ኪድ ሕራይ" በለቶ። "እምበኣር ማርቆስ እየ ሽመይ እሞ፣ ኣብታ ማዕዶ ንየወይቲ ክሳድ ምስ በጻሕኩ፣ ማርቆስ፣ ማርቆስ ኢልኪ ጸውዕኒ፣ ክምልሸልኪ እየ" በላ። ኣብታ ክሳድ ምስ በጽሐ፣ "ማርቆስ፣ ማርቆስ" ኢላ ጸውዓቶ። ንሱ ኸኣ፣ "ድቑስ ደኣ የብሉኺ በታ ዓባይ መድቆስ" ኢልዋ ንገዝኡ ዕዝር በለ። ምስ በሎ፣ ማርቆሳይ እናሰሓቐ፣ "ንፉዕ፣ ጽቡቕ ገበራ" በለ። ደሓር፣ "እዚ ኹሉ መን ነጊሩካ?" በሎ። እቲ ኸኣ፣ "ኣደይ" በሎ። ማርቆሳይ ሽዑ፣ "እዛ ኣደ እትበሃልስ ከመይ ዝበለት ኮይናያ?" ኢሉ ሓሰበ። ካብኡ ኣማኑኤል ክኸይድ ምስ በሎ እናሓዘነ፣ "በል ቀልጢፍካ ተመለስ" ኢሉ ሰላም በሎ። ምስ ተፈላለዩ፣ ማርቆሳይ ከምዚ ንሱ ካብ መዓት ዝወጽእ ኮይኑ ተሰምዖ እሞ፣ ብልቡ፣ "እምበኣር እዛ ወኻርያስ እንተ ዘይጎርሓላስ ምበልዓትኒ ነይራያ። ማርቆሳይ ማለት እምበኣር ጎራሕ ማለት እዩ" ኢሉ ሓሰበ። ኣማኑኤል ዓርኩ ክምለስ ንምሸቱን ንጽብሒቱን ቁልጭ እንተበለ ምርኣይ ሰኣኖ። ከመይ እቶም ስድርኡ ኣብቲ ሰፈር ሓዲሮም ንጽባሒቱ ጸሓይ ከየርክቦም ኢሎም ኣንጊሆም ነቒሎም ነበሩ። እቲ ካብ ኣማኑኤል ዝተፈላለየሉ ለይቲ ማርቆሳይ ከምኡ ኢሉ ክሓልም ሓደረ። ርግጽ እዩ፣ ካልእ ግዜ እውን ብዙሕ ይሓልም ነይሩ እዩ። እንተኾነ ከም ሽዑ ለይቲ ቢሉ ብርቱዕ ሕልሚ ሓሊሙ ኣይፈልጥን ነበረ። እቲ ናይ ቅንፍዝን ናይ ኣህባይን፣ እቲ ናይ ቆቓሕ፣ እቲ ናይ ኣድጊ፣ እቲ ናይ ኣህባይን ኣራዊትን፣ እቲ ናይ ወኻርያን ዘኽታም ማሕስእን ከም ዘሎ፣ ከምዚ ሓቂ መሲሉ ክረኣዮ ሓደረ። ሓደ ሓደ ግዜ ዝስንብድ፣ ሓደ ሓደ ግዜ ዝስሕቕ ይመስሎ ነበረ። ብመወዳእታ ከምዚ ኣማኑኤል ናብኡ ዝምለስ እሞ፣ "ኣዴኻ መጺኣ" ዝብሎ ይመስሎ። "ኣበይ ኣላ?" እንተበሎ ኸኣ፣ "በቲ ድሕሪ ገዛ ኣላ" ዝበሎ ይመስሎ። ክረኽባ ኢሉ እንተኸደ፣ ጭርጭር ዓበደ ከም ዝጻወቱ ቆልዑ፣ በቲ ሓደ እንተመጸ ናብቲ ሓደ ትኽወል፣ በቲ ሓደ እንተተቐልቀላ ናብቲ ሓደ ትሕባእ ይመስሎ ነበረ። ከምዚ ኢሉ ክጓየ ከሎ፣ ብሃንደበት ጎፍ ጎፍ ዝበሃሃሉ እሞ፣ ኣደይ ረኸብኩ ኢሉ ተሓጒሱ ናብ ሕቑፊኣ ክድርበ ድንድው እንተበለስ፣ ወኻርያ ደኣ። ብር ኢሉ ተንሲኡ ብስንባደ ኣውያት ተፈነወ። እቶም ኣብ ጥቕኡ ዝድቅሱ ዝነበሩ ፈለስቲ ብኽያት ሰሚዖም፣ "እንታይ ረኺብዎ?" ኢሎም መጺኦም፣ "እንታይ ኮንካ?" ኢሎም እንተጠየቕዎ፣ እናባህረረ፣ "ኣደይ እንድያ መጺኣ፣ ወኻርያ ክትበልዓኒ ደልያ፣ ኣማኑኤል ገዲፉኒ ኸይዱ። ኣህባይ ከኣ ውጭጭ ኢለን፣ እቲ ኣድጊ ኸኣ ኣምዑታ ወጺኡ" እናበለ ዝብሎ ከይተረድኦ ኣብ ዓራቱ ኮፍ ኢሉ ጥኒን እናበለ መለሰሎም። "ደሓን ደሓን፣ ኣጆኻ፣ በስመ ኣብ በል፣ ሓንቲ የልቦን፣ ደቅስ ደኣ" ኢሎም ሰናጊሎም ኣደቀስዎ። ደሓር፣ "ምስኪናይ፣ እዚ ትማሊ ምስኡ ዝወዓለ ቆልዓ ገለ ነጊርዎ ኮይኑ እኮ እዩ ክሓልም ጸኒሑ። ዝፈልጠላ ዘይብሉስ ኣደይ ይብላ እንታ፣ ለከ ስጋ ኢሎምዋስ ግዲ" እናበሉ ነናብ ምድቃሶም ተመልሱ። ማርቆሳይ ከም ብሓድሽ ድቃስ ጠለሞ። ክሳዕ ምድሪ ዝወግሕ እውን ከምኡ ኢሉ ክሓልም ሓደረ። ምድሪ ወጊሑ ምስ ተንስአ፣ ማርቆሳይ እቲ ኣማኑኤል ዝነገሮን እቲ ዝሓለሞን ንበዓል ኣባ ስብቆ ነገሮም። ንበይኑ ክጻወት ከሎ ከይተረፈ እውን ነቲ ዝሰምዖ ግጥምታት ከምኡ ኢሉ ክደርፎ ቀነየ። ንኣማኑኤል እውን ዋላ ኣይረስዖን። የግዳ ወትሩ ግዜ ከምዚ ኣብ ጥቕኡን ምስኡን ዘሎ እናመሰሎ ኣብ ቅድሚ ዓይኑ ይሰኣሎ ነበረ። እቲ ዳርጋ ክሳዕ ኣዒንቱ ዝበዝሕ ጨልባብ ጉምቦ ጉምቦኡን እቲ ከም ንላዕሊ ኣቢሉ ዊጥ ዝበለ ዓፋፍ ኣፍንጭኡን ዝርኢ ዘሎ እናመሰሎ ኸኣ፣ "ዋእ፣ ኣንታ ኣማኑኤል፣ ርሕቕ እባ በል። ተጸግመለይ ከም ዘለኻ ዶ ኣይርድኣካን እዩ?" ክሳዕ ምባል ይበጽሕ ነበረ። እቶም ካልኦት ቆልዑ ኣቦን ኣደን ኣሕዋትን ከም ዘለውዎም ምስ ፈለጠ፣ ማርቆሳይ ወለዱን ስድርኡን፣ ብፍላይ ከኣ ኣዲኡን እንታዎት ከም ዝኾኑ ክፈልጥ ኢሉ ይጥይቕ ነበረ። ነዚ ምእንቲ ክፈልጥ ኢሉ እውን ነቶም ኣውራ ዝኣምኖም ዝነበረ ክልተ ሰለስተ ፈለስቲ ሓቲትዎም ነበረ። እንተኾነ፣ ብዘይካቲ ኣብ ኣፍ ደገ ገዳም ናይ ምርካቡ ዛንታ፣ ካልእ ምላሽ ክረክብ ኣይከኣለን ነበረ። ኣደ እንተላቶ ክፈልጥ ኢሉ ምሕታት እንተብዝሐ ኸኣ፣ ዳርጋ ወትሩ፣ "ኣብዚ የላን ወደሺ፣ ኣብዚ የላን፣ ኣብ ሰማይ ኢኻ ትረኽባ" ዝብል ንእኡ ትርጉም ዘይብሉ ምላሽ ወሲኾም፣ በጻብዖም ንላዕሊ ይሕብሩሉ ነበሩ። ማርቆሳይ ዓበይቲ ሰባት ኩሉ ዝፈልጡን ዝኽእሉን ይመስሎ ነበረ። እንተኾነ፣ ነቲ በሊሕን መስተውዓልን ኣእምሮኡ ሓደ ሓደ ግዜስ ዓበይቲ እውን ከም ዝጋገዩ ክሕብኦ ኣይከኣለን። ብዛዕባ ኣዲኡን ብዛዕባ እቲ ኣዲኡ እንተረኣየ ኢሉ ብዙሕ ግዜ ንብላሽ ዝጠመቶ ሰማይን ዝብልዎ ዝነበሩስ ክጋገዩ ዶ ዘይከኣል ኮይኑ እናበለ ኸኣ ብልቡ ይሓስብ ነበረ። ማርቆሳይ ፍጹም ንቑሕ ቆልዓ እዩ ዝነበረ። ምሉእ ህይወቱ ዳርጋ ንበይኑ ኣሕሊፍዎ ስለ ዝነበረ ኸኣ፣ ንኹሉ ነገር ተጠንቂቑ ከስተብህልን ከስተውዕልን ክኢሉ ነበረ። ምእንትዚ እቶም ፈለስቲ ቁሩብ ዝንግዕ እናኽብሉ፣ ካልእ እኳ እንተተሳእነስ፣ ካብቲ ኣታኽልቲ ፍረ ወዲ ፍረ ንኽሰራርቕ ድሎት ይረክብ ነበረ። መሸም፣ እቶም ምስኪኖት ማሕበር ብዘይካ ገለ ፍረምረ ንህርፋኑ ዝቕስቅስ ካልእ ነገር ኣይነበሮምን። ከምኡ እውን ካብቲ ዝወሃቦ ዝነበረ ንኣሽቱ ስራሓት የምልጥ ነበረ። ኣብቲ ንማርቆሳይ ምድራዊ ገነት ዝነበረ ገዳምን ኣታኽልትን ኣብ ከባቢኡ ዝነበረ ግራውትን ግን ጽቡቕን ክፉእን እተፍልጥ ኦም እውን ነበረት። ማለት፣ ንማርቆሳይ ሓንቲ ክልክልቲ ነገር ጥራይ ትኸብዶ ነበረት። ንሳ ኸኣ፣ በቲ ናብ ዋልዲቢትን ናብ መቐመጢ ኣቕሑን ዘደይብ መሳልል ከይትወጽእ እትብል ክልከላ ነበረት። እቲ መሳልል ኣሰራርሕኡ ሕማቕ ስለ ዝነበረ፣ ኣውራ ኣውራ እኳ ንእኡ ህጻን ዓቢ ድንገት ዘለዎ እዩ ዝነበረ። ቅድም እቶም ሕያዎት ፈለስቲ፣ እቲ ቈልዓ ናብኡ ኣቢሉ ከይድይብ ኢሎም፣ ኣብቲ ላዕላይ ክፍሊ ኣባይቲ ብዙሓት ገዘፍትን ጸለምትን ነዊሕ ዝመላለሸንን ጨሓማትን ከም መስፈ ዝምብልሑ ኣስናን ዘለወን ኣናጹ መሊኤንኦ ኣለዋ እናበሉ ብምፍርራህ ኣሰናቢዶሞ ነበሩ። እንተኾነ ብዛዕባ ናይ ኣናጹ ነገርስ ቶሎ ኢሉ ካብቲ ፈለስቲ ዝፈልጥዎ ኣብሊጹ ዝፈልጥ ኮነ። ሽዑ ወዮም ፈለስቲ ካብቲ ሃረርትኡ ምእንቲ ከዕርፍዎ ኢሎም ኣብቲ ውሽጢ ሓደ ነዊሕ ሰብኣይ ተሓቢኡ ኣሎ። ናብኡ እንድሕሪ ደይብካ ብርግጽ ለቀብ ከብለካ እዩ። ንወትሩ እውን ምስኡ ክወስደካ እዩ ዝብል ካልእ ጥበብ መሃዙ። ምስዚ ኹሉ ግን ማርቆሳይ ነቲ እተኸልከለ መሳልል ኣሕ እናበለ ይጥምቶ ነበረ። እዞም ፈለስቲ ካብ ገዳም ምስ ወጹ፣ እቶም ኣብ ገዛ ዝተርፉ ሰራሕ መግብን ሓላዊ ማዕጾን በዓል ኣታኽልትን እውን ነናብ ስርሖም ኣድሂቦም ምስ ዳህለሉ፣ ኣገይ ኣቢሉ ጽባሕ ክወጽእ እየ እናበለ ዘይሃቀነሉ መዓልቲ እውን ሓሊፋ ኣይትፈልጥን። እንተኾነ ነዚ ድንገታዊ ሓሳቡ ሓደ መዓልቲ ብሓደ ምኽንያት፣ ዳሕራይ መዓልቲ ብኻልእ ምኽንያት ክፍጽሞ ኣይከኣለን ነበረ። ኣውራ እኳ ነቲ መሳልል ክድይብ ኢሉ ኣብቲ ካልኣይ ደረጃ እግሩ ዝረግጸሉ እሞ፣ ወዮ ኣረጊት መሳልል ዓጠጥ ክብል ዝሰምዓሉ መዓልቲ፣ ልቡ ክትመሉቕ ክሳዕ ትደሊ ፈጺሙ ሰንበደ። ማርቆሳይ ሓሲቡ ሓሲቡ፣ ነቲ ሃቐንኡ ተበላሒቱ ናብ ግብሪ ከውዕለሉ ዝኽእል ጥበብ ረኸበ። ማለት፣ ነቲ ኣሳእኑ ኣብቲ እግሪ መሳልል ገዲፉ፣ ብዘይ ሳእኒ ክድይብ፣ ነቲ መድረኽ ብእግሩ ቅድሚ ምርጋጹ፣ ብበትሪ ገይሩ በብሓደ ክዕቅኖ እሞ፣ በየናይ ወገን ዓጠጥ ከም ዝብል፣ በየናይስ ዓጠጥ ከም ዘይብል ክፈልጥ ወሰነ። ብዝኾነ፣ እቲ ኣውራ ጸገም ዘምጽእ ዝነበረ፣ እተን ቀዳሞት 15 መድረኻት ምድያብ እዩ ዝነበረ። ከመይ፣ ብታሕቲ ኮይኑ ቁሊሕ ዝበለ ዘበለ ማንም ሰብ ክርእዮ ዝኽእል ስለ ዝነበረ እዩ። እቲ መሳልል ዝጥወየሉ መገዲ ምስ ሓለፈ ግን፣ ካብ ምርኣይ ድሒኑ፣ ልቡ ኣውዲቑ ብዘይ ስኽፍታ ነቲ ቦታ ክኾልል ይኽእል ነበረ። ከምቲ ዝሓሰቦ ገበረ። ሓደ ኣጋ ምሸት፣ ኩሉ ነገር ሃዲኡ ከሎ፣ እቶም ፈለስቲ እውን ገሊኦም ወጺኦም፣ ገሊኦም ናብ ሰስርሖም ከይዶምን ኣቕሊቦምን ከለዉ፣ ማርቆሳይ ምቹእ ግዜ ረኸበ። ካብ ፈለስቲ እቶም በዓል ኣታኽልቲ፣ ከምኡውን ኣባ ብሩ ወጺኦም ስለ ዝነበሩ፣ ንሽዑ ምሸት ማዕጾ ክሕልዉ ዘምሰዩ ኣባ ስብቆ፣ ከምኡውን እቶም ኣብ ክፍሊ ቤቶም ወትሩ ማእሲ ሒዞም ዝነበሩ ኣረጊት ኣባ ሕማምያ ጥራይ እምበር፣ ኣብ ገዳም ዝተረፈ ካልእ ኣይነበረን። ማርቆሳይ ደልዩ ደልዩ ሓደ ድልዱል በትሪ ረኸበ። ኣሳእኑ ኣውጺኡ፣ በቲ ሓደ ኢዱ ንእኡ ሒዙ፣ በቲ ሓደ ኢዱ በትሪ እናተመርኮሰ፣ ቀስ ኢሉ በቲ መሳልል ብድፍረት ክድይብ ጀመረ። ነቲ ክረግጾ ዝደሊ መሳልል ኣቐዲሙ በቲ በትሪ ተተንክዩ እናዓቀነ፣ ዓጠጥ ኣብ ዘይብል መዳይ ጥራይ ይረግጽ ነበረ። ልቡ ካብ ልክዕ ዝሓለፈ ብታህዋኽን ኣበርቲዑን እናሃረመ፣ ቀስ ኢሉ ይድይብ ነበረ። ሓደ ክልኩል ነገር ይፍጽም ከም ዘሎ ይፈልጥ ነበረ። እንተኾነ ግን ንድሕሪት ንምምላስ ሓይሊ ኣይነበሮን። እቲ መሳልል ዝጥወየሉ ኩርናዕ ጥውይ ኢሉ ምስ ሓለፈ፣ ኡፍየ እናበለ ኣስተንፈሰ። እቲ ዋልዲቢትን እቲ መቐመጢ ኣቑሑን ሕጅስ በጺሐዮ ኢሉ ኣብ ኢዱ ከም ዝጨበጦ ክመስሎ ከሎ ግን፣ ማርቆሳይ! ማርቆሳይ! እናበሉ ካብ ኣታኽልቲ ክጽውዕዎ ሰምዐ። እቲ ዝስማዕ ዝነበረ ድምጺ፣ ድምጺ ኣባ በጊዑ ነበረ። እቶም ፈላሲ እንቁርዖብ ረኺቦምስ መጺኡ ክሕዛ ይጽውዕዎ ከም ዝነበሩ ጥርጥር የልቦን። ማርቆሳይ ብፍጹም ሰንቢዱ ብሃንደበት ቆመ። እንተኾነ ንኽቕጽል ካልእ እውን እንተተረፈስ ቅልቅል ኢሉ ናብቲ ውሽጢ ክርኢ እሞ ከምዚ ገለ ዘይሰምዐ ብጉያ ናብቲ ኣታኽልቲ ኣቢሉ ክወርድ ግዜ ከም ዘለዎ ቀልጢፉ ፈለጠ። ንርእሱ ኣጆኻ ደኣ ኢሉ እናጸናንዐ ክሳዕ እቲ መወዳእታ መድረኽ ደየበ። ንማዕጾ መቐመጢ ኣቑሑ ቀስ ኣቢሉ ከፈቶ። ኣብ ቅድሚ ዓይኑ ልክዕ ከምቲ ዝሓስቦ ዝነበረ ገነት ኮይኑ ጸንሖ። ንቑጽ ዕንጸይቲ፣ ጥራዩ ዘሎ ሳጹናት፣ መባሮታት፣ መጽሓርያታትን ካልእ ዶሮና ዝኸደኖ ቀንጠመንጥን ኣብኡ ዛሕ ኢሉ ነበረ። ግዜ ክረምቲ ካብ ገዳም ወጺእካ ቁሪ ክኸውን ከሎ መጻውቶ ዝኸውን ዘደንቕ ስፍራ ነበረ። ድሕሪዚ ሰላሕ ኢሉ ናብቲ ኣፈፌት ዋልድቢት ኣቢሉ ሓለፈ። በቲ ፋንቋ ፋግኣታት ማዕጾ ኣቢሉ ኣስተውዒሉ ንውሽጢ ጠመተ። እንተኾነ ግብ ዝበለ ጸልማት ጥራይ ረኣየ። ነቲ ማዕጾ ድፍእ ኣበሎ። እቲ ፍግኣታት ከኣ ዓጠጥ እናበለ ተጣርዐ። ከም ብሓድሽ ኣጸቢቑ ደፍኦ። ስድሪ ቢሉ ዝኸውን ፍቕቕ ኣቢሉ፣ ማርቆሳይ ብሓይሊ እናተቐርቀረ ነታ ርእሱ ኣእትው ኣቢሉ፣ ኣብቲ ጸልማት እንታይ ከም ዘሎ ክርኢ ኣጸቢቑ ኣስተብሃለ። እቲ ዋልድቢት ካብቲ መቐመጢ ኣቑሑ ዝንእስ ነበረ። ሓደ ንእሽተይ እተዓጽወ መስኮት ከኣ ነበሮ እሞ፣ ብእኡ ቁሩብ ጩራ ሰሊኹ ይኣቱ ነበረ። ኣዒንቲ ማርቆሳይ ነቲ ጸልማት በብቑሩብ ተላመዶ እሞ፣ ኣብኡ ንዘሎ ነገራት ፈልዩ ክርእዮ ጀመረ። ገለ ስቡር መናብርን ዝተገማሽሐ ጠስጣስ ሰደቓታትን ስብርባር ዕንጨይትን ካልእ ዘይጠቅም ኣቑሑን ኣብኡ ነበረ። እንተኾነ፣ ካብቲ እንዳ ኣቑሑስ ኣብኡ ቁሩብ ዝሓይሽ ስርዓት ነበረ። በቲ ንየማን ዘብል ወገን ሓመድ ዝኸደኖ መጽሓፍትን ወረቓቕትን ዘለዎ ሰራጋላታትን ይረአ ነበረ። ብመንጽሩ፣ ኣብቲ ትሕቲ መስኮት ሰደቓታትን መናብርን ተጸፋጺፉ ነበረ። ማርቆሳይ ንወዮ ኣብ መንጎ ድርኩኺትን ማዕጾን ተቐርቂሩ ዝነበረ ርእሱ ጥምዝዝ ኣቢሉ ንጸጋሙ ተመልከተ። ቅድም ገለ እኳ ምርኣይ ሰኣነ። ኣጸቢቑ ምስ ጠመተ ግን፣ ከምዚ ሓደ ነዊሕ፣ ዳርጋ ዕራቑ ዝኾነ፣ ኣእዳዉ ዘርጊሑ ንኡ ዝጥምት ዘሎ ሰብኣይ ዝመስል ነገር ኣብ ቅድሚ ዓይኑ ተፈልዩ ተራእዮ። ኣተኲሩ ዝጥምቶ ዘሎ መሰሎ ኸኣ እሞ፣ ብዘሰንብድ ፍርሃትን ከእዊ ቁሩብ ተረፎ። ኣንታ እዞም ፈለስቲ ዝበልዎስ እምበኣር ሓቂ እዩ። እምበኣር ኣብቲ ላዕሊ ንወትሩ ክወስደካ ዝኽእል ሰብኣይ ኣሎ ዝበሉንስ ናይ ብሓቃቶም እዮም? ዝብል ሓሳብ ማሕ ኢሉ በረቖ። ንርእሱ ካብቲ መንቀራቕሮ ብሓይሊ ስሒቡ ከውጽእ ክብል ሓደ እዝኑ ተመልሓጠ። ነቲ ማዕጾ እውን ቀልጢፉ ዓጸዎ። ብዘይ ሳእኒ ንኣማኑኤል ኣይዘከረ፣ ንበትሩ ኣይዘከረ፣ ናይ ገልጠምጠም ምባልን ዘይምባልን ግዲ ከይሞተ፣ ብዘይ ልቡ በቲ መሳልል ኣቢሉ ንታሕቲ ገጹ ኣንቆልቆለ። ናብቲ በረኻ ከይዱ እውን እናላህለሀ ኣብ እግሪ ሓደ ኦም ስጥሕ ኢሉ ተደርበየ። ብዘይ መጠን ፈሪሁን ሰንቢዱን ነበረ። ዋይ፣ ኣንታ እምበኣር ሓቂ እዩ፣ ኣብዚ ዋልድቢት ሓደ ርጉም ሰብኣይ ኣሎ እዩ ኢሉ እናሓሰበ ኣሳእኑ መሊሱ ፈጥፈጥ እናበለ ናብቲ ኣታኽልቲ ቢሉ ከደ። እዚ ኹሉ ኾይኑ እሞ ብዛዕባ እቲ ንሱ ዝረኣዮ ሰብኣይ ምስ ወላ ሓደ ክዛረብ ዘይክእል እኳ እንተነበረ፣ ኩሉ ግዜ ክሓስቦ ዘለዎ ናይ ብሓቂ ሰብ ከም ዝኾነ ኣሚኑ ነበረ። እዞም ፈለስቲ ዝገበርክዎ ነገር እንድሕሪ ፈሊጦም እኳ ክቐጽዑኒ እዮም። ሎምስ እንተቐጽዑኒ እውን ብሓቂ ዝግብኣኒ እዩ ኢሉ ብምሕሳብ ከኣ ቅጽዓት ከም ዝግብኦ ኣጸቢቑ ተረድኦ።